መከራን ፈተናን ናይ ደቂ ሰባት መናብርቲ እዮም። ሓደ ሰብ ብህይወት እንትነብር ኣብ ጉዕዞ ህይወቱ መከራታት ከሕልፍ ንቡርን ግዴታን እዩ። ምኽንያቱ እውን ከዓ ከምቲ ልክዕ ሓደ ተምሃራይ ተማሂሩ መሕለፊ ፈተና ይፍተን እሞ እንተሓሊፉ ናብ ካሊእ ደረጃ ይሓልፍ፣ እንተዘይሓሊፉ ከዓ መሊሱ ነቲ ትምህርቲ ይደግሞ። ኣብ ህይወት እውን ፈተናታት ዘለዉ እዮም። እቲ ካብ ሰብ ዝድለ ከዓ ነቲ ፈተና ምሕላፍ ይኸውን። ከም ገለ ኢሉ እንተዘይሓሊፉ ከዓ መሊሱ በቲ ዘጋጠመ ተማሂሩ ንቐጻሊ ክሓልፍ ይኽእል ማለት እዩ። ብዘጋጥመካ ፈተናታት ከይተምሃርካ እንተቐጺልካ ጸገምካ ተደራራቢ እዩ ዝኸውን። ኣብርሀት ተወሊዳ ዝዓበየትሉ ኣብ ሓንቲ ንእስ ዝበለት ገጠር እያ። ከም ማንም ጓል ገጠር እውን ከዓ ናይ ንእስነት ዕድሚኣ ናይ ገጠር ስራሕቲ እናጸሓየት እንስሳታት እናኾብኮበት እያ ዓብያ። ናይ ትምህርቲ ግዜኣ እውን ከዓ ብዙሕ ከየትኮረትሉ እያ ሓሊፍዋ። ኣብ ናይ ገጠር ማሕበረሰብ ሓደ ሕማቕ ተግባር ኣሎ። ንሱ ከዓ ንደቆም ናይ ትምህርቲ ዕድል ንኽረኽቡ ኣይገብርዎምን። ንስሙ ትምህርቲ ኢሎም የምዝግብዎም እሞ ድሓር ግና ጻህያይ፣ ዓጺድ፣ እንስሳ ምሕላው እናበሉ ካብ ትምህርቶም እናተዓጓገሉ እቲ ትምህርቲ ጠቕሊሎም ንኽገድፍዎ የግድድዎም። ኣብርሀት እውን ዕድሚኣ ንትምህርቲ ኣኺሉ ዋላ ንኽትመሃር እንተእተውዋ ክሳብ መወዳእታ ክትቅጽል ግና ኣይከኣለትን። ገና ካብ ብቁልዕናታ ኣትሒዛ በዓልቲ ጽብቕቲ መልክዕ እያ ነይራ። መብዛሕትኡ ሰብ እቲ መልክዓ እናተዓዘበ እንትትዓቢ እናሓሰሰ ክኸይድ እዩ ዋላ እንተበለ፣ ናይ ኣብርሀት መልክዕ ግና እናሓደረ እናወሰኸ ንኹሉ ዝርእያ ሰሓቢ ኮይኑ እዩ ዓብዩ። መንእሰይ ዘበለ ኩሉ ብመልክዓ እናተገረመ ንሓዳር እንትምነያ፣ ዓብዪ ዘበለ ከዓ ንወደይ እናበለ ዝምነያ ሰብ በዝሐ። ኣብርሀት እውን ንኣኣ ዝደልዩ ሰባት ብምብዝሖም ወለዳ ተደፋፊኦም ከየምርዕዋ ዓብዪ ፍርሓት ነይርዋ። ብፍላይ ከዓ መሓዙታን መኻይዳን እንትምርዓዋ እንትትርኢ ፍርሓ ይውስኽ። ኣብዚ ግዘ እናፈርሐት እናሃለወት ሓትነኣ ቤተሰብ ንኽጥይቕ ኢላ ናብኦም ትመጽእ። ናይ እነብርሀት ገዛ ዓብዪ እዩ። ዝነበሮም ተሓራሲ መሬት እውን ሰፊሕ ብምዃኑ ዝነበሮም ኣታዊ ኣመና ጽቡቕ እዩ ነይሩ። በዚ ዝተለዓለ ከዓ ጋሻ ካብ ገዝኦም ኣይፍለን ነይሩ። ካብ ዝተፈላለዩ ከባብታት ዘመድ እናቖጸሩ እዮም ዝመጹ። ኣዲኣ ነብርሀት እውን ንዝመጸ ሰብ ጥራሕ ኢዱ ክትሰዶ ኣይትፈቱን። ዝኾነ ነገር እንጠልጥል ኣቢላ ትሰዶ። ሕዚ ከዓ ሓትነኣ ነብርሀት እንትትመጽእ ኩሎም ደስ በሎም። ብፍላይ ክልቲኤን ኣሕዋት እንትራኸባ ድምቀት ናይቲ ገዛ ቅይር እዩ ዝብል። ሰሓቕ፣ ጸዋታ ኣይፍለዮን። ሓትነኣ ነብርሀት ብጣዕሚ እያ ተጻዋቲት። ናይ ሎሚ ኣመጻጽኣኣ ግን ናፊቐኩም ክጥይቐኩም መጽየ ዋላ እንተበለቶም ግና ኸዓ ንሳ ክትጥይቖም ኣይነበረን ኣመጻጽኣኣ። ኣብ ከተማ ትሰርሖ ስራሕ በይና ስለ ዝኸበዳ ነብርሀት ንኽትወስዳ ክትጥይቕ እያ ደልያ ነይራ። እሺ ዶ ይብሉኒ እናበለት ከዓ ብፍርሒ ስቕ ኢላ ቀነየት እሞ ትኸደሉ እዋን ወሲና እቲ መምጽኢኣ ጉዳይ ነገረቶም። ኣብርሀት ነዚ ነገር እዚ ምስ ሰምዐት ኣመና ተሓጎሰት። ምስ ሓትነኣ ፍሉይ ዝኾነ ርክብ እዩ ዘለወን። ብጣዕሚ እየን ዝፋተዋ። ሓትነኣ እዚ ምስ ተዛረበት ናይ ኣዲኣን ናይ ኣቦኣን መልሶም ብሃንቀውታ እያ እትጽበ ነይራ ኣብርሀት። ድሕሪ ንእሽተን ምርድዳእ እውን ከዓ ብሓሳባ ተሰማሚዖም ምስ ሓትነኣ ንኸተማ ንኽትኸይድ ሕራይ በሉ። ኣብርሀት እውን ከዓ ኣመና ደስ እናበላ ምስ ሓትነኣ ኮይና ጉዕዞ ናብ ከተማ ገበረት። ኣብርሀት ናብ ከተማ ኸይዳ ምስ ተባሃለ መሓዙታ እንትቐንኣ ንሓዳር ዝደልይዋ ዝነበሩ ከዓ ሕርር ኢሎም ተረፉ። ኣብርሀት እውን ከዓ ድኻምን ጻዕርን ዝተመልኦ ናብራ ናይ ገጠር ገዲፋ ናብ ከተማ ኸደት። ናብ ከተማ እንትትከይድ ጓል 17 ዓመት ምልክዕቲ ጎርዞ እያ ነይራ። ክትረኣ ኸላ ብምንም መልክዑ ኣብ ገጠር ዝዓበየት ኣይትመስልን። ገጻ ብርህርህ ዝበለ ድምቕቲ እያ ነይራ። ተፈታዊ ዝኾነ ሕብሪ ዘለዋ ኮይና ኩሉ ዝምነያ ዓይነት ጓል እያ ነይራ። ሓትነኣ እውን መጀመርታ ምስ ኣምጸታ ትምህርቲ ክተምዝግባ እንትትሓታ እንተብርሀት ግና ንትምህርቲ ዝበሃል ድሌት ስለ ዘይነበራ ክትመሃር ከም ዘይትደሊ ንሓትነኣ ነገረታ እሞ ስቕ ኢላ ምስኣ ምስራሕ ትጅምር። ናይ ሓትነኣ ስራሕ ኣብ ዝእቶ ዝበሃል ዓይነት ስራሕ ኣይኮነን። ብርግጽ እውን ነብርሀት ዘምጸታ ውላድ ስለ ዘይብላን በይና ስለ ዝኾነት ምስኣ ንኽትኸውንን ኣብኡ እናሃለወት ከኣ ንኽትሕግዛን እዩ ነይሩ። ንሳ እትሰርሖ ስራሕ ናይ ባዕላ እንዳ መስተ ኣለዋ። ዕድመ እንትኸይድ ምስኡ መልክዕ እውን እናረገፈ እንትኸይድ፣ ናይ ሓትነኣ መልክዕ እናሃሰሰ እንትኸይድ፣ ብኡ ልክዕ ኸኣ ዕዳጋኣ እናሃሰሰ ኸደ። ነብርሀት ዘምጸትሉ ካሊእ ምኽንያት እውን ከኣ እዚ እዩ ነይሩ። ሓዳሽ ቆልዓ ኣምጺኣ ኢሎም ዝነበሩ ዓማዊላ ንኽምለሱ ደልያ እያ ነብርሀት ዘምጸታ። ስራሕ ከይጀመረት ንሰሙን ዝኣክል ከኣ ናታ ምንቅስቓስ ንኽትከታተል ከመይ ክትሰርሕ ከም ዘለዋን ኣምሐረታ እሞ ቀስ ብቐስ ጌራ ስራሕ ኣጀመረታ። ወየ ደኣ ትምህርቲ ጸሊኣቶ እምበር ኣእምሮኣ ብሩኽን ኩሉ ነገር ቀልጢፋ ዝርድኣን ዓይነት ሰብ እያ ነይራ። ሓትነኣ ነቲ ስራሕ ምስ ኣረድአታ እውን ኣብ ሓጺር ግዘ ኩሉ ነገር ተረዲእዋ ስራሕ ብጽቡቕ ክትሰርሕ ጀመረት። ብናይ ኣብርሀት ቅልጣፈ ኩሉ እዩ ተገሪሙ። ብፍላይ ከኣ ሓትነኣ ኣመና እዩ ገሪምዋ። ምስታ ኣብ ገጠር ምዕባያ ከይተጽግመላ ፈሪሓ ዝነበረት ኣብርሀት ግና ብኣንጻሩ ኩሉ ነገር ብቕልጡፍን ብንቕሓትን ትሰርሖ። ከምቲ ሓትነኣ ዝሓሰበቶ እውን ከኣ እቲ ስርሓ ኣብ ሓጺር ግዘ ተነቓቒሑ ዝነበሩ ዓማዊላ ኩሎም ብዝበሃል መልክዑ ተመሊሶም ስርሓ ጽቡቕ ኮነ። ሓዳሽ ቆልዓ ኣላ እናበሉ ካብ ዝተፈላለዩ ቦታታት እናተሰብሰቡ እንትመጹ ውሽጢ ገዛ ሓሊፍዎ እቲ ደገ እውን ብሰባት ተመልአ። ብኸምዚ ኸኣ ጽቡቕ እናሰራሓ ኣብ መንጎ ፈተውቲ ኣብርሀት እናበዝሑ ኸዱ። ሕሉፍ ሓሊፍዎም ክምርዐወኪ ዝብልዋ ሰባት ብዙሓት እዮም ነይሮም። ኣብርሀት እውን ነዚ ናይ መርዓ ሕቶ ኣመና ጸልአቶ። ኣብርሀት ነዚ ናይ ክምርዐወኪ ዝብል ሓሳብ ወይ ኣብ ገጠር ጸሊኣቶ መጺኣስ መሊሱ ኣብቲ ከተማ ምስ ጸንሓ ንእሽተን ፍርሒ ነገር ተሰሚዕዋ ነይሩ እዩ። ግና ኸኣ እታ ሓትነኣ ኩሉ ነገር ዝርድኣ ብምዃና ነቶም ክምርዐወኪ ዝብሉ ሰባት ብቐልዲ እንዳገበረት መልሳ እናሃበት ንኹሎም ሕቶታት ትነጽጎም። ብኸምዚ ዓይነት ናይ ህይወት ኣነባብራ እናነበራ ኸኣ ኣብርሀት እውን ዕድሚኣ እናወሰኸ መልክዓ እናደመቐ ኸደ። መቸም ናይ እንዳ መስታ ህይወት ከኣ ንግዜኡ እዩ ዝደምቕ እምበር ዘላቒ ዝኾነ ዕዳጋ የብሉን እንድዩ። ኣብቲ መጀመርታ ኣብርሀት እንትትመጽእ ደሚቑ ዝነበረ ስራሕ ደሓር ግና ቀስ ብቐስ እናሃሰሰ እቲ ስራሕ እናቐነሰ ኸደ። ናብዚ ናይ ስራሕ ምቕናስ ተደራቢ ኸኣ ሓትነኣ ሓሚማ ኩሉ ስራሕ ናብኣ ተደራረባ። ኣብርሀት እውን ከኣ ስርሓ እናሰረሐት ንዝሓመመት ሓትነኣ እናለዓለት እንትትነብር ኩሉ ነገር ኣመና ኸበዳ። ዝሰረሐቶ ኩሉ ንመሐከሚ ሓትነኣ እናወዓለ ምንም ዝቕመጥ ኣታዊ ክረኽባ ኣይከኣላን። የእትዋ መሊሰን ንመሐከሚ የውጽኣ። በዚ ኸኣ ህይወተን እውን እናወረደ መጸ። ዝኸፍልኦ ዝነበራ ገዛ ኽራይ እውን ከኣ ብሕማም ምኽንያት እናተደራረበ መጸ። ብጽባሕ ሎሚ ደሓነት እናተባሃለት ከኣ ከባቢ 7 ወርሒ እንትትገብር ኣብ መወዳእታ ፈጣሪ ጠቕሊሉ ወሰዳ እሞ ሞተት። ንሳ ምስ ሞተት ኣብርሀት ኣመና እያ ተጎዲኣ። ምስ ሓትነኣ ብደንቢ ተቐራሪበን ብምንባረን ከምዚ ዝፈላለያ ኣይመሰላን ነይሩ። ግና ኸኣ ፈጣሪ ኢልዎ ሞተት እሞ ኣብርሀት ህይወት በይና ጀመረቶ። እቲ ስራሕ እናተዳኸመ ብምኻዱ ናይ ኣብርሀት መነባብሮ ካብ ኢድ ናብ ኣፍ ዝበሃል ዓይነት መነባብሮ ኾነ። ዝሰረሐተን ንምግባን ኣቑሑ መማጽእን እናገበረት ነቲ ገዛ ኽራይ ኣብ ርእሲ ርእሲ ትደራርቦ። ኣብርሀት ብዘጋጥማ ዘሎ ጸገም ብጣዕሚ ሓዘነት። ግና ኸኣ መኸይዲ ኣይነበራን። ንህይወት ንኽተሽንፍ ስቕ ኢላ ትጽዕር። እታ በዓልቲ ገዛ ምስ መረራ ነብርሀት ገዛ ኽራይ ንኽትህባ ክትጭቕጭቓ ትጅምር። ናብቲ ዝነበራ ጸገም እዚ ምስ ተወሰኻ ጭንቀታ ካብ ዓቐን ንላዕሊ ኾነ። ኩሉ ግዘ ፍሽኽታ ዘይፍለዮ ዝነበረ ገጻ ሎሚ ጸልማት ዓሰሎ። ቅድሚ ሕዚ ዋላ ጸጊምዋ እያ ሰብ እንትመጻ ፍሽኽ ትብለሉ ነይራ። ኩሉ ነገር ምስ ተደራረባ ግና ኣሽንኳይ ፍሽኽ ክትብለሉ ሰብ መጺዋ እውን ብጽቡቕ ኣይተስተናግዶን። እዚ ኩሉ እንትኸውን ሓደ ወዲ ነይሩ። ኩሉ ነገር ዝዕዘባ። እዚ ወዲ ካብቲ እንዳ መስተ ጠፊኡ ኣይፈልጥን ማለተይ። መዓልቲ መዓልቲ ሰትዩ እዩ ዝኸይድ። እዚ ወዲ መስፍን እዩ ዝበሃል። መስፍን ብፍቕሪ ናይ ኣብርሀት ካብ ዝተሓዝ ብዙሕ እዩ ገይሩ። መቸም ከኣ ዘፍቀረ ፈራሕ እንድዩ፣ ፍቕሩ ኣውፂኡ ከይገልጸላ ዓብዪ ስግኣት እዩ ነይርዎ። ካብ ዝኾነ ገዛ ናብዚ ብእተርእዮ ጭንቀት ንሱ እውን ወዮ ደኣ ቀሪቡ ዘየረድኣ እምበር ምስኣ እዩ ዝጭነቕ። መስፍን ኣብ ሓደ ናይ መንግስቲ ቢሮ ይሰርሕ። ዝኽፈሎ ክፍሊት እውን ከኣ ኣብ ዝእቶ ዝበሃል ዓይነት ኣይነበረን። ዋና ቀሪቡ ከዋግዓ ዘይገብረሉ ምኽንያት ከኣ በዚ እዩ ነይሩ። ቀሪቡ እንተዘይሓጊዝዋ ትርጉም ከም ዘይብሉ ብምሕሳብ ስቕ ንምባል ይሓስብ። ሓደ ግዜ ግና ድፍር ኢሉ ቢራ ኸፊታትሉ ክትኸይድ እንተትብል ብኢዳ ሒዙ ኮፍ ንኽትብል ሓተታ። ኣብርሀት እውን ንድሌቱ ክተማልእ ኢላ ኣብቲ ሓደ ወንበር ኮፍ በለት። ኣብርሀት ናይ ኩሉ ግዜ ዓሚላ ከም ዝኾነ ትፈልጥ እያ። መዓልቲ መዓልቲ ስለ ዘይተርፍ እውን ከኣ ብደንቢ ኣላልያቶ እያ። እንተዕልሉ እውን ከምዚ ቅድሚ ሕዚ ትፈልጦ ቅልል ኢልዋ እያ ኣዕሊላቶ። ሽዑ እውን ቀሪቦም ጽቡቕ ኣዕለሉ እሞ ንሱ ዝኸደሉ ሰዓት ኣኺሉ ወፂኡ ኸደ። መዓልቲ መዓልቲ ብዝተራኸቡ ቁጽሪ ርክቦም እናሰጠመ ኸደ። ንሱ ካብ መጀመርታ የፍቂርዋ ነይሩ። ንሳ እውን ከኣ ቀስ ብቐስ ብፍቕሩ ምውዳቓ ኣይተረፋን። ክልቲኦም ግና ሰስምዒቶም ኣብ ልቦም ሒዞም ይነብሩ። ሓደ መዓልቲ ግና ምሸት ከባቢ ሰትዩ ክኸይድ እንትብል ሓያል ማይ ምውቃዕ ይጅምር። ኣብዚ ግዜ ንእሽተን ንኽጻሕዩ ኢሉ ኮፍ ይብል እሞ እቶም ማይ ግን ጸሓሕ ምባይ ኣበዩ። እቲ ግዜ እውን እናመሸየን ትኸይድ። ኣብርሀት ኣብዚ ሕደር ዝብል ሓሳብ ኣቕረበትሉ። ንሱ ኸዓ መኸይዲ ስለ ዘይነበሮ ብሓሳባ ተሰማሚዑ ብሓደ ሓደሩ። ንንግህኡ ካብ ምድቃሶም እንትለዓሉ ሓቢሮም ከም ዝነበሩ ፍቕሮም ነፃ ወፂኡ ብሓደ ከም ዝሓደሩ ተፈለጦም። ክልቲኦም ከዓ ናይ ታሕጓስ ስምዒት ተሰምዖም። ካብታ ዕለት ከዓ ፍቕሮም እናስተማቐሩ ይነብሩ። ኣብዚ ኩሉ ማእኸል ግና እቲ ጭንቀት ኣይጠፍአን። ንመስፍን ዋላ ትንገሮ እምበር ንሱ ኸዓ እቲ ቅርሺ ስለ ዝበዝሐ ምንም ክብል ኣይከኣለን። እታ ዘካርየታ ኸዓ ገዛ ኽራይ ዘይትኸፍል እንተኾይና ነቲ ዘሎ ንብረት ኩሉ ከም እትወርስ ኣጠንቀቐታ። በዚ ዝተለዓለ ኣብርሀት ብጣዕሚ ሓዘነት፣ ኣመና ተጨነቐት። ድሕሪ ዝተወሰነ መዓልቲ ግን መስፍን ዕቁብ በጽሖ እሞ እተን ዝበጽሖኦ ኩለን ነብርሀት ሃባ። ኣብርሀት ከዓ ገዛ ኽራያ ከፋፈለት እሞ እቲ ዝተረፈ ንመስፍን መለሰትሉ። መስፍን ከዓ በቲ ዝተረፈ ሓደ ሓደ ዘድልያ ነገራት ገዛዝአላ። በበይንኻ ምንባር ስለ ዘይፈተውዎ መስፍን ናብ ናይ ኣብርሀት ገዛ ኣተወ። ንሱ ብዘምጽኣ ቅርሺ ገዛ ኽራይ እናኸፈሉ ንሳ ብተእትዎ ኣታዊ ኸዓ ናብርኦም እንዳገበሩ ብሓደ ይነብሩ። ወይ ደኣ ንሱ ስራሕ ነይርዎ እምበር እንተዘይነብሮ ህይወት ክትከብዶም እያ ነይራ። እቲ ስራሕ እውን ብጣዕሚ ስለ ዝተዳኸመ ብጣዕሚ እዩ ጭንቀት ኮይንዎም። ጸገም ክደራረበካ እንተሎ ከቢድ እንድዩ። መሊሱ ካሊእ ጸገም ረኸቡ። ናይ መስፍን ስራሕ ሰራሕተኛታት ቀነሰ እሞ ካብኣቶም ዝተቐነሰ እቲ ሓደ መስፍን እዩ ነይሩ። ካብ ስርሑ ተቐኒሱ ኸዓ ምስ ኣብርሀት ምውዓል ኮነ ስርሑ። ናቱ ካብ ስራሕ ምብራር ከዓ መሊሱ ናብ ዓብዪ ናብ ናይ ናብራ ጸገም ኣእተዎም። ክልቲኦም ብጣዕሚ ክጨናነቑ ጀመሩ። እቲ ስራሕ ብጣዕሚ እዩ ሞይትዋ። በዚ ኸዓ መሊሶም ገዛ ኽራይ ንኽልቅሑ እንተሓስቡ እታ መካረይት ከም ዘይተልቅሕ ነገረቶም። ዝነበሮም መማረፂ ኸዓ ነቲ ንብረት ምሻጥ ነበረ። ነቲ ንብረት ኩሉ ሸያይጦም እውን ከዓ ንእሽተን መዓልቲ ኣዕሪፎም ጸንሑ። መሊሶም ግን ናብ ጭንቀት ጠሓሉ። ካብ ዝነበርዎ ጸገም ንምድሓን እውን ከዓ ክልቲኦም ሓደ ውሳነ ወሰኑ። ንሳ ኣብ እንዳ ሰብ ተቖጺራ ንኽትሰርሕ፣ ንሱ ኸዓ ዝረኸቦ ንኽሰርሕ ተሰማምዑ። ኣብርሀት ብደላሊ ጌራ ኣብ ሓደ እንዳ ሃፍታም ናይ ገዛ ሰራሕተኛ ኮይና ኣተወት። መስፍን ከዓ ኣብ ሓደ ዝተጀመረ ዓብዪ ህንጻ ናይ ዋርድያ ስራሕ ጀመረ። ክልቲኦም ከዓ በብውልቆም ኮይኖም ምስራሕ ጀመሩ። መስፍን ናብዚ ጸገም ዝኣተወ ንፍቕሪ ክብል እዩ ነይሩ። ቀትሪ ቀትሪ ምስቶም ሰራሕተኛ ስራሕ ይውዕል እሞ ተወሳኺ ናብ ደሞዙ ኣታዊ ይረክብ። ኣብርሀት ምስ ሰባት ናይ ምቅርራብ ጽቡቕ ልምዲ ስለ ዝነበራ ምስቶም ትሰርሐሎም ገዛ ኣብ ሓጺር ግዘ ተላሚዳ ኩሎም ፈትዮማ እዮም። ኣብርሀት ዝነበረታ ሓንቲ ጸገም ቀናእን ንዝኾነ ነገር ቀልጢፋ ወሳኒትን እያ። ክልቲኦም በብቦትኦም እናሰርሑ ገንዘቦም እንተዓቑሩ ኣብ ንሳ ዘለታ ሰንበት ናይ ዕረፍቲ ግዘ እናተራኸቡ ጽቡቕ ተስፋ ዘለዎ ግዘ የሕልፉ። ንዝረአዮም ፍቕሮም ብጣዕሚ እዩ ዘቕንእ ነይሩ። ከምዚ ኣብ ሰሙን ሓደ ግዘ እናተራኸቡ እንትቕጽሉ ጓል ኣኩኡ ንመስፍን ዝኾነት ናብ መስፍን መጸት እሞ ንዝተወሰነ ግዘ ምስኡ ንኽትጸንሕ ሓተተቶ። ንሱ ኸኣ ኣብ ብቆርቆሮ ዝተሰርሐት ናይ ዋርድያ ገዛ ስለ ዝነብር ኣይምችወክን እንትብላ ደሓን ስለ ዝበለቶ እሺ ኢሉ ተቐበላ። ነዚ ነገር ነብርሀት ምስ ነገራ ኣብቲ መጀመርታ እሺ ኢላ ዋላ እንተተቐበለት እንተደሓር ግና ክትቀንእ ጀመረት። ጓል ኣኩኡ ከመይ ኢላ ምስኡ ትሓድር? ጓል ኣኩኡ ኣይኮነትን ይኽሕደኒ እዩ ዘሎ እንዳበለት ከኣ ክትሓስብ ጀመረት። በዚ ነገር ከኣ ብባዕላ ክትናደድ ትጅምር። ደጊማ ትሓቶ እሞ ንሱ ኸኣ እታ መጀመርታ ዝበላ ጓል ኣኮይ እያ ኢሉ መለሰላ። እንተ ንሳ ግና ክትኣምኖ ኣይከኣለትን። ሓደ መዓልቲ ተናዲዳ ኸይዳ ጓል ኣኮኻ ኣይኮነትን ክሒድካኒ እናበለት እንትትነግሮ መስፍን ኣመና ተናደደ። ንምንታይ ትጥርጥረኒ ኢሉ ካብ ልቡ ተሰምዖ። ሕማቕ ቃላት እናተወጻጽኡ ኸኣ ይጸራረፉ እሞ ኣብ መንጎ መስፍን ነብርሀት ገጻ ይጸፍዓ። ኣሸንኳይ ክጸፍዓ ጸሪፍዋ ዘይፈልጥ መስፍን ምስ ወቕዓ ዝጠርጠረቶ ሓቂ እዩ ኢላ ሓሰበት እሞ ብንደት ኣብቲ ናይታ ጸባብ ቆርቆሮ ጫፍ ዝነበረ ንእሽተን ሞደሻ ኣልዒላ ርእሱ ወቕዐቶ። መስፍን ምስ ወቕዐቶ ኣብ ዘለዎ ንድሕሪት ተዘሪሩ ወደቐ። ምውዳቑ ዝረኣየት ኣብርሀት ብጣዕሚ ተደናገጸት። ብህይወት ምህላዉ ንምርግጋጽ ተንበርኪኻ ገጹ እንተጸፍዐቶ መስፍን ክትስእ ኣይከኣለን፣ ሞይቱ ነበረ። ኣብዚ ግዘ ደኒና እናነቕነቐቶ እናሃለወት ምጭኽጫኾም ሰሚዑ ደሓን ድዮም ኢሉ ክርኢ ዝመጸ ሓደ ሰራሕተኛ ናብኦም እንትመጽእ ደንጊጹ ጠጠው ኢሉ ቀረየ። ኣብ ዘለዎ ናብ ፖሊስ ደወለ እሞ ነብርሀት ኣትሓዛ። ኣብርሀት ብዝፈጸመቶ ነገር ኣመና እያ ሓዚና። ኣብርሀት ብዝፈጸመቶ ነገር ብጣዕሚ እያ ሓዚና። መዓልታ እውን ብብኽያት እያ ተሕልፎ። ናብ ፍርዲ እንትትቀርብ እውን ከኣ ኢድ ብኢድ ስለ ዝተተሓዘት ናይ ዕድመ ልክዕ እስራት ተፈረደላ። ኣመና ዘሕዝን ናይ ቅንኢ ዛንታ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ናይ ሎሚ ዛንታና ኣብ ሓቀኛ ዛንታ ዝተመርኮሰ እዩ። እሞ ናይ ማኪ ሚድያ ተኸታተልቲ፣ ነዚ ቻናል ሓደሽቲ እንድሕር ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ ነዚ ዛንታ ላይክ ብምግባር ናብ ኩሉ ሰብ ንኽበጽሕ ግበርዎ። ነዚ ቻናል ላይክ፣ ሼር፣ ሳብስክራይብ ምግባር ኣይትሕመቑ እንዳበልና ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።